ኣስመራ ካብ ዝመደበሩ ስቱድዮ ኣገልግሎት ቴሌቪዥን ኤርትራ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኮይኑ ሎሚ ምሸት ዝተዳለወ ዜና ውሽጢ ሃገርን ወጻእን ሒዝና ቀሪብና ኣለና። ክሳብ ፍጻሜ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ፈለማ ቀንዲ ነጥብታት እንሆ። ኣብ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ኣሎ። ሓረስቶት ሓጋዝ ብዝተመደባሎም ትራክተራት ኣድማዒ ንጥፈታት ማሕረስ ኣሰላሲሎም። ኣብ ደቡባዊ ቀይሕ ባሕሪ ልምዓት ኣሕምልትን ፍረታትን ዘተባብዕ ውጽኢት ተረኺብዎ። ኣሜሪካ ሰራዊታ ኣብ ኣፍጋኒስታን ካብ ዝርከብ ሓሙሽተ መዓስከራት ከም ዝሰሓበት ኣፍሊጣ። ብሪጣንያ መስርሕ ዕድጊ ሓምሻይ ወለዶ ስርዓተ መራኸቢታት ህዋዌ ከም ዘቋረጸቶ ሓቢራ። ሩስያ ናብ ክሊ ኣየራ ከም እተጸግዐት ንዝገለጸታ ነፋሪት ኣሜሪካ ዓጊታ ከም ዝመለሰት ገሊጻ። ላዕለዋይ ሓይሊ ዕማም ምክልኻል ሕማም ኮሮና ቫይረስ ብ28 ሰነ 2020 ናብ ዘውፅኦ መምርሒ ብዛዕባ ከፊላዊ ምጅማር ትምህርቲ ኣብ መላእ ሃገር ዝርከቡ ተምሃሮ 11 ክፍሊ ብ6 ሓምለ፣ ተምሃሮ ኮሌጃት ድማ ብ13 ሓምለ ትምህርቶም ዳግም ብምጅማር ንዝተረፎም ትምህርቲ ወዲኦም ናብቲ ዝቕጽል ናይ 2020-21 ኣካዳሚያዊ ዓመት ክሰጋገሩ ምዃኖም ሓቢሩ እዩ። በዚ መሰረት ኣገልግሎት ክህባ ኣብ ጀመራ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ከም ዘሎ ተገሊጹ። ጋዜጠኛ ዳናይት ገብረ ህይወት ዘዳለወቶ ጸብጻብ ይስዕብ። ካብ 13 ሓምለ ዳግማይ ኣገልግሎተን ኣብ ዝጀመራ ኮሌጃት ቅጥዕታት ምክልኻል ኮቪድ-19 ብልዑል ኣድህቦ ይስርሓሉ ኣሎ። ሕመረት ናይቲ መንግስቲ ኤርትራ ካብ ፈለማ ዝኽተሎ ዘሎ ስትራተጂ መኸተ ኮሮና ቫይረስ ቀለቤት ምስፍሕፋሕ ናይቲ ለበዳ ምብታኽ ዝብል ኮይኑ፣ እዚ ብኣድማዕነት ዘይሕክምናዊ ስጉምትታት ዝተሰነየ እዩ። ቅጥዕታት ማሕበራዊ ምፍንታት፣ ምዝውታር ጽሬት፣ ምምካን መሳርሒታት፣ ብዝተኻእለ መጠን ድማ ምቁጽጻር ሙቐት ዜጋታት እቶም ብሰፊሑ ዝዝውተሩ ዘለዉ ኣገባባት እዮም። ብሰንኪ ለበዳ ኮሮና ቫይረስ ኣብ መወዳእታ ወርሒ መጋቢት 2020 ኣቋሪጸን ዝጸንሓ ኮሌጃት እውን ነዚ ቅጥዕታት እዚ ብጥብቅን ብዕቱብን እየን ዘተግብርኦ ዘለዋ። ዲን ኮሌጅ ምህንድስናን ቴክኖሎጂን ማይ ነፍሒ ዶክተር ካሕሳይ ንጉሰ ንኤሪና ኣብ ዝሃቦ ሓበሬታ፣ ትምህርቲ ካብ 27 መጋቢት ንሰለስተ ኣዋርሕ ተቋሪጹ ንዝጸንሐ ትምህርቲ ንምትካእ ተጀሚሩ ዘሎ፣ ነዚ ዝወጸ ቅጥዕታት ምስ ዘየማልእ ሓደግኡ ርዱእ ስለ ዝኾነ፣ ብዕቱብ ከም ዝከታተልዎ እዩ ገሊጹ። ዲን ኮሌጅ ስነ ፍልጠት ፕሮፌሰር ገብራይ ኣስገዶም ብወገኑ፣ ተምሃሮን መምህራንን ከምኡውን ካልኦት ሰራሕተኛታት ብዝተኻእለ መጠን ቅጥዕታት ማሕበራዊ ምፍንታትን ጽሬትን ከም ዘማልኡ ይግበር ከም ዘሎ፣ ኣብ ርእሲኡ እውን ናይ ረስኒ መርመራ ከም ዝካየደሎም ሓቢሩ። ተምሃሮ ኣብ ዝሃብዎ ርእይቶ፣ ዝተርፎም ትምህርቲ ንምዝዛም ኣብ ዝካየድ ዘሎ ጻዕሪ፣ ንቅጥዕታት ማሕበራዊ ምፍንታትን ጽሬትን ልዑል ኣተኩሮ ይህብዎ ከም ዘለዉ ኣፍሊጦም። እቲ ርሕቀትና ሶሻል ዲስታንስ ብዓብዩ ሓሊና ንኸይድ ኣለና። ካልእ ከዓኒ፣ ወላ መጀመርታ ኣቲና ኣብዚ ካምፓስ ብብናስ ተመርሚርና ኢና ገገዛና ከይድና። ስቕ ኢልና ኣይተኣከብና ማለት እዩ። ኣብ ዓመተ ትምህርቲ 2019-2020 ኮሌጅ ምህንድስናን ቴክኖሎጂን ማይ ነፍሒ ኣስታት 1800፣ ኮሌጅ ስነ ፍልጠት ማይ ነፍሒ ድማ ኣስታት 2000 ተምሃሮ ኣለውወን። ሓረስቶት ንኡስ ዞባ ሓጋዝ መንግስቲ ዝመደበሎም ትራክተራት ኪኖቲ ብርትዓዊ ዋጋ ዝህቦ ኣገልግሎት ኣብ ሕርሻዊ ንጥፈታቶም ኣሳልጦ ረኺቦምለን ከም ዘለዉ ገሊጾም። ወኪል ኤሪና ሰመረ ኢዮብ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ሓረስቶት ንኡስ ዞባ ሓጋዝ ብመንግስቲ ዝተመደባሎም ትራክተራት ብእዋን መጽኤን ብርትዓዊ ዋጋ ስሉጥ ኣገልግሎት ይህብዎም ከም ዘለዋ፣ እዚ ድማ ኣብ ኣድማዕነት ዘካየድዎ ንጥፈታት ማሕረስ ልዑል ኣስተዋጽኦ ከም ዘለዎ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዝሓለፈ ዓመታት ትራክተራት ክጽበዩ ግዜ የባኽኑ ከም ዝነበሩ፣ ብሰንኩ ድማ ገለ መሬቶም ከይተሓርሰ ይተርፍ ምንባሩ ብምጥቃስ፣ ሎሚ ዓመት ግና ዝተመደባሎም 29 ትራክተራት ካብ 3 ሓምለ ጀሚረን ኣድማዒ ንጥፈታት ማሕረስ የካይዳ ከም ዘለዋ ሓቢሮም። ንዝገበረልና መንግስትና ርትዓዊ ዝኾነ ትራክተራት ሂቡና። ብ300 ጽቡቕ ኣተሓራርሳ ብሩኻት ደቂ እዚኦም ሓረስቶት ከማን እዚኦም ሰብ ትራክተራት ከይመስገንክዎም ከም እውን ክሓልፍ ኣይደልን። ምኽንያቱ ብሓቂ ደቂ ሓረስቶት ዝገብርዎ ዘለዉ ማሕረስ ጽቡቕ። ኣተኩሮ ገይሮም ኣብዚ እዋን እዚ ትራክተራት ንምሃቦም ናይ ብሓቂ ከየመስገና ኣይንሓልፍን ኢና። ሎሚ ኣብ ኣካዛ ኢና ዘለና፣ ኩሉ መሬት ጭቃ ኮይኑ ዘሎ እዚ ከባቢ እዚ። እቶም ካልኦት ማይ ዘይበጽሖም ከኣ ከምዚ ከማና ክበጽሖም ከኣ ሰብ ብዙሕ ተስፋ ኢና። ንሄክታር ሕጂ ኣብዚ እዋን እዚ ናይ ብሓቂ መንግስቲ ሓጊዝና እዩ ዘሎ፣ 300 እዩ። ብናይ ውልቀ ሰባት ትራክተራት ንሰዓት ካብ 700 ክሳብ 1000 ናቕፋ እናኸፈሉ ግራውቶም የሕርሱ ምንባሮም ዝዘከሩ እቶም ሓረስቶት፣ እዘን ብመንግስቲ ዝተዋፈራ ትራክተራት ግና ንሰዓት ብ300 ናቕፋ ይሓርሳሎም ስለ ዘለዋ ዓቢ ደገፍ ምዃኑ ኣረዲኦም። ኣብ ንኡስ ዞባ ሓጋዝ ብያታውን ዘመናውን ኣገባባት ካብ ዝሕረስ ልዕሊ 18,000 ሄክታር፣ 70 ሚእታዊት ብልቱግ፣ 20 ሚእታዊት መሸላ፣ 10 ሚእታዊት ድማ ፉልን ጥረታትን ከም ዝዝራእ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የነጽር። ኣብ ዞባ ደቡባዊ ቀይሕ ባሕሪ ልምዓት ኣሕምልትን ፍረታትን ብምህርትን ስፍሓትን ዘተባብዕ ውጽኢት ይርከቦ ከም ዘሎ ሓላፊ ጨንፈር ልምዓት ቡቕሊ መንእሰይ መሓመድ ዓብዱራሕማን ሓቢሮም። ክሊማ እቲ ዞባ ንሕርሻዊ ልምዓት ምቹእ ኣይኮነን ዝብል ኣተሓሳስባ ብግብራዊ ስራሕ ተሳዒሩ እዩ ዝበለ መንእሰይ መሓመድ፣ ቁጽሪ ኣብ ልምዓት ኣሕምልትን ፍረታትን ዝነጥፉ ሓረስቶት እናበዝሐ፣ ስፍሓት ዝለምዕ መሬት እውን እናወሰኸ ከም ዝመጸ ገሊጹ። ብደረጃ ዞባ ኣብ ልምዓት ኣሕምልትን ፍረታትን ዝነጥፉ 220 ሓረስቶት ከም ዘለዉ፣ ኣብ 80 ሄክታር ድማ ተምሪ ይለምዕ ከም ዘሎ ጠቒሱ ድማ፣ ፍረታት ኣብ ቀጽሪ መንበሪ ኣባይቲ ምትካል ኣብ ከተማ ዓሰብ ልሙድ ተርእዮ ኮይኑ ምህላዉ ኣብሪሁ። መንእሰይ መሓመድ ኣብ መወዳእታ፣ ነቲ ኣብ ልምዓት ኣሕምልትን ፍረታትን ተረጋጊጹ ዘሎ ዘተባብዕ ተሳትፎ ዝያዳ ንምዕባዩን ንምስፍሑን፣ ሚኒስትሪ ሕርሻ ናይ ናውቲ፣ ዘርኢ፣ ጸረ ባልዕ መድሃኒትን ሞያዊ ምኽርን ደገፍ ከም ዝገብርን ብዝለዓለ ክቕጽሎ ከም ዝኾነን ኣረጋጊጹ። ኣልማዕቲ ብወገኖም፣ እቲ ስራሕ ብቐንዱ ኣብ ውልቃዊ ጻዕሪ ዝምርኮስ እኳ እንተኾነ፣ ሞያውን ንዋታውን ደገፍ ሓጋዚ ተራ ከም ዘለዎ ብምሕባር፣ ሚኒስትሪ ሕርሻ ንዝገብረሎም ሓገዝን ምትብባዕን ኣመስጊኖም። ሓረስቶትን ጓሶትን ኣወንጀሊ ኣብ ከባቢኦም ዝተሰርሐት ራህያ እኹል ማይ ብምውህላላ ኣብ ምቅላል ጸገም ዝስተ ማይ ጥሪት ዓቢ ኣበርክቶ ትገብር ከም ዘላ፣ እዚ ድማ ካብ ብዙሕ ሃልኪ ከም ዘናገፎም ገሊጾም። እቲ ከባቢ ምንጪ ማይ ብቐረባ ዝርከቦ ስለ ዘይነበረ፣ ጥሪቶም ሒዞም ርሑቕ ክጓዓዙ ይግደዱ ምንባሮም ዝጠቐሱ እቶም ሓረስቶትን ጓሶትን፣ እታ ራህያ ምስ ተሰርሐት ግና ጸገሞም ከም እተቓለለ ኣብሪሆም። ውሕስነት ናይታ ራህያ ንምርግጋጽ ኣብ ማይ ኩዖታታ ብህዝባዊ ወፈራታት ከትርታትን ዛላታትን ክስርሓላ መደብ ከም ዘሎ ክፍለጥ ተኻኢሉ ኣሎ። ራህያ ምምሕዳር ከባቢ ኣወንጀሊ ልዕሊ 5,000 ሜትር ኪብ ማይ ትሕዝ። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን መኸተ ኮቪድ-19 ከምኡውን ንደበስ ስድራ ስውኣትን ምሕጋዝ ሃገራዊ ማሕበር ሓርበኛታት ስንኩላን ኲናትን ገንዘባዊ ወፈያታት ገይሮም። ንዝተወሃሃደ ጸብጻብ ኣርሴማ ኣስመሮም። ብመሰረት ዝበጽሓና ሓበሬታ፣ ኣባላት ማሕበረኮም ኤርትራውያን ነበርቲ ሃገረ እስራኤል 18,090 ዶላር ንሃገራዊ ማሕበር ሓርበኛታት ስንኩላን ኲናት፣ 16,255 ዶላር ንደበስ ስድራ ስውኣት፣ 5,760 ዶላር ድማ ንምንባይ ሸሞንተ ስድራ ስውኣት ብድምር 40,105 ዶላር ወፍዮም። ብተመሳሳሊ መንእሰያት ህግደፍ ካንቶን ባዝል 1,500 ዶላር ንምስሳን ማዕከን ሕድሪ ሰማእታት፣ ስድራ ቤት ኣቶ ተኽለ ተስፋማርያም ምስ በዓልቲ ቤቱ ወይዘሮ ህይወት ይሕደጎ 500 ዶላር ንምስሳን ማዕከን ሕድሪ ሰማእታት፣ 500 ዶላር ድማ ንመኸተ ኮቪድ-19፣ ከምኡውን ማሕበረሰብ ካንቶን ሸፋውዘን 1,875 ዶላር ንምስሳን ማዕከን ሕድሪ ሰማእታት ከም ዘበርከቱ ካብ ኤምባሲ ኤርትራ ኣብ ስዊዘርላንድ ዝበጽሓና ሓበሬታ ኣፍሊጡ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ ድማ፣ ትካላት ቡቲክ ከተማ ከረን 16,279 ናቕፋ፣ ሰራሕተኛታት ምሕደራ ፕሮጀክትታት ሚኒስትሪ ጥዕና ኣብ ዞባ ጋሽ ባርካ 11,222 ናቕፋ፣ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ሃበሮ 4,000 ናቕፋ፣ ማሕበር መድሃኔ ኣለም ኣፈልባ ተቐማጦ ኣስመራ 3,000 ናቕፋ፣ ማሕበር ምትሕግጋዝ ማርያም ኣቡነ ሊባኖስ ዓዲ ላቑን 2,000 ናቕፋ፣ ባር ሳንሻይን 2,000 ናቕፋ፣ ትካል መሸጣ ናውቲ ኤሌክትሪክ ብላታ ድማ 1,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ኣብ ንኡስ ዞባ ጋላ ነፍሒ ዓድታት ኣባርዳ፣ ላጉየንን ምስጋድን ንጽጉማት ስድራ ቤታት ገንዘባውን ዓይነታውን ደገፍ ተገይሩ። ብመሰረት በብዓዱ ዝተኻየደ ሓገዝ፣ ገበርቲ ሰናይ ደቂ ኣባርዳ ዘዋጽእዎ 92,000 ናቕፋ ን192 ጽጉማት ስድራ ቤታት ክመቓራሕ እንከሎ፣ ገበርቲ ሰናይ ደቂ ላጉየን ዝለገስዎ 120,000 ናቕፋ ድማ ን141 ደገፍ ዘድልዮም ወገናት ተኸፋፊሉ። ብተመሳሳሊ፣ ገበርቲ ሰናይ ደቂ ምስጋድ ምምሕዳር ከባቢ ዳዕሮ ቃውሎስ 5 ኩንታል እኽልን 139,500 ናቕፋ ጥረ ገንዘብን ንተመሳሳሊ ዕላማ ከም ዝለገሱ ወኪል ኤሪና ሓቢሩ። ክትከታተልዎ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተዓዘብትና፣ ድሕሪ እዛ ሓጻር መሰጋገሪት ዝቐርብ ኣህጉራዊ ዜና እዩ። ምሳና ጽንሑ። ኣሜሪካ ሰራዊታ ኣብ ኣፍጋኒስታን ካብ ዝርከብ ሓሙሽተ መዓስከራት ከም ዝሰሓበት ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣፍሊጡ። እቲ ስጉምቲ ኣካል ናይቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ምዃኑ እቲ ቤት ጽሕፈት ገሊጹ። እቶም ሓሙሽተ መዓስከራት ንሰራዊት መንግስቲ ኣፍጋኒስታን ከም እተረከቡ ኣዘዝቲ ሰራዊት ኣሜሪካ ሓቢሮም ኣለዉ። ብመሰረት'ቲ ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ኣሜሪካ ክሳብ መፋርቕ 2020 ሰራዊታ ካብ ኣፍጋኒስታን ክተውጽእ እያ። ኣሜሪካ እቲ ስምምዕ ኣብ እዋኑ ክትግበር ምዃኑ እኳ ትገልጽ እንተላ፣ ንሰራዊት ኣፍጋኒስታን ስልጠናታት ምሃብ ግና ክትቅጽሎ ምዃና ሓቢራ ኣላ። እቲ መግለጺ፣ ሰራዊት ኣሜሪካ ጠቕሊሉ ካብ ኣፍጋኒስታን ክወጽእ ከም ዘይክእል ዝእንፍት ምዃኑ ናይ ቀረባ ተዓዘብቲ ይጠቕሱ። ኣሜሪካ ኣብዚ እዋን እዚ ኣብ ኣፍጋኒስታን ኣስታት 14,000 ወተሃደራት ከም ዘለውዋ እዩ ዝሕበር። ካብ 2001 ኣብ ኣፍጋኒስታን ብዝካየድ ዘሎ ግዳማዊ ወተሃደራዊ ምትእትታው፣ ጸጥታዊ ኩነታት ናይታ ሃገር የንቆልቁል ከም ዘሎ ምስቲ ከባቢ ቅርበት ዘለዎም ወገናት ይገልጹ። ብሪጣንያ መስርሕ ዕድጊ ሓምሻይ ወለዶ ስርዓተ መራኸቢታት ቻይናዊ ኩባንያ ህዋዌ ከም ዘቋረጸቶ ኣፍሊጣ። ብሪጣንያ ነዚ ስጉምቲ ዝወሰደት ኣብቲ ኩባንያ ጸጥታዊ ስክፍታታት ከም ዘለዋ ብምሕባር እያ። ይኹን እምበር፣ እቲ ውሳነ ፖለቲካዊ ድፍኢት ከም ዘለዎ ዝሓበረት ቻይና፣ ንዝምድና ክልቲኤን ሃገራት ብኣሉታ ክጸልዎ ከም ዝኽእል ኣሚታ። ብሪጣንያ ሸመተ ጥራይ ዘይኮነ፣ ካብ 2027 ተጠቃምነት ፍርያት ህዋዌ ዝኾነ ናውቲ እውን ከም እተቋርጽ ኣፍሊጣ ኣላ። ንህዋዌ ብስለያዊ ንጥፈታት ዝኸስስ ምምሕዳር ፕረዚደንት ዶናልድ ትራምፕ፣ ብሪጣንያ ንዝወሰደቶ ስጉምቲ ሞጒሱ። ብሪጣንያ ሓምሻይ ወለዶ ስርዓተ መራኸቢታት ንምትካል ምስቲ ኩባንያ ተሰማሚዓ ምንባራ ይዝከር። ነቲ ስምምዕ ዝተቃወመ ፕረዚደንት ትራምፕ፣ ተግባራዊ እንተኾይኑ፣ ሃገሩ ምስ ብሪጣንያ ዘለዋ ጸጥታዊ ውዕል ክስርዞ ከም ዝኽእል እዩ ከጠንቅቕ ጸኒሑ። ኣሜሪካ ንኩባንያ ህዋዌ ብጸጥታዊ ምኽንያት ኣብ ጸሊም መዝገብ ከም ዘስፈረቶ ጸብጻባት ይሕብሩ። ይኹን እምበር፣ ኣሜሪካ ዝወሰደቶ ስጉምቲ ካብ ንግዳዊ ስግኣት ዝተበገሰ ምዃኑ እትገልጽ ቻይና፣ እቲ ኩባንያ ኣብ ስለያዊ ስራሓት ከም ዘይነጥፍ ኣፍሊጣ። መራኸቢታት ቴክኖሎጂ ስለያዊ ረብሓታት እትውንኖ ሃገር ኣብ ግምት ብዘእተወ መዳይ ከም ዝዋደድ ክኢላታት ናይቲ ዓውዲ ይገልጹ። ሩስያ ናብ ክሊ ኣየራ ከም እተጸግዐት ንዝገለጸታ ናይ ስለያ ነፋሪት ኣሜሪካ ዓጊታ ከም ዝመለሰት ሓቢራ። እቲ ብ14 ሓምለ ኣብ ክሊ ኣየር ጸሊም ባሕሪ ዝተወስደ ናይ ምዕጋት ስጉምቲ ውሑስ ምንባሩ ሚኒስትሪ ምክልኻል ሩስያ ኣፍሊጡ። ይኹን እምበር፣ ኣሜሪካ ብዛዕባ እቲ ፍጻመ ዝሃበቶ ወግዓዊ መግለጺ ዛጊት የለን። ሩስያ ዝሓለፈ ቀረባ መዓልታት እውን ኣብ ክሊ ኣየር ጸሊም ባሕሪ ናይ ስለያ ነፈርቲ ኣሜሪካ ዓጊታ ከም ዝመለሰት ጸብጻባት ይጠቕሱ። ኣብ ሰሜናዊ ሸነኽ ኢንዶኔዥያ ዝወቕዐ ዝናብ ዘስዓቦ ሓደጋ ዕልቕልቕ ከቢድ ሰብኣውን ንዋታውን ክሳራታት ኣውሪዱ። በቲ ኣብ ከባቢ ደሴት ሱላዌሲ ዝተኸስተ ተፈጥሮኣዊ ሓደጋ ብውሕዱ 16 ሰባት ከም ዝሞቱ ዝሕብሩ ሰብ መዚ ኢንዶኔዥያ፣ 23 ደሃዮም ጠፊኡ ብምህላዉ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ብዘይካዚ፣ እቲ ሓደጋ ኣብ ትሕተ ቅርጺ ከቢድ ዕንወት ከም ዘውረደ፣ ከም ሳዕቤኑ ድማ ኣሽሓት ሰባት ካብ ኣባይቶም ተመዛቢሎም ከም ዘለዉ ተሓቢሩ። ኣብ ዝሓለፈ ወርሒ ጥሪ ኣብ ከተማ ጃካርታን ከባቢኣን ዘጋጠመ ሓደጋ ዕልቕልቕ ህይወት 66 ሰባት ከም ዝቐዘፈ ይዝከር። ኣብዚ ቅንያት እዚ ኣብ ሓያሎ ሃገራት ኤስያ ብሓፈሻ፣ ኣብ ቻይና፣ ህንዲ፣ ጃፓንን ኢንዶኔዥያን ድማ ብፍላይ ከቢድ ዝናብ ይወቅዕ ከም ዘሎ ጸብጻባት ይጠቕሱ። ኤውሮጳዊ ሕብረት ኣብ ልዕሊ ቱርኪ እገዳ ከጽንዕ ከም ዝኽእል ኣሚቱ። ሚኒስተራት ጉዳያት ወጻኢ እቲ ሕብረት ኣብዚ ሳልስቲ እዚ ኣብ ከተማ ብራስልስ ኣብ ዘካየድዎ ርክብ፣ ቱርኪ ኣብ ቆጵሮስ እተካይዶ ንዘላ ንጥፈታት ዕደና ምስ ዘይተቋርጾ፣ ኣብ ልዕሊኣ እገዳ ንምጽናዕ ተረዳዲኦም። ኣባል እቲ ሕብረት ዝኾነት ግሪኽ፣ እቲ ዕደናዊ ንጥፈታት ኣብ ልኡላዊ ግዝኣታ ይካየድ ከም ዘሎ ብምኽሳስ፣ ኣብ ልዕሊ ቱርኪ ጸቕጢ ክግበር እያ ክትጽውዕ ጸኒሓ። ይኹን እምበር፣ ዕደና እተካይደሉ ዘላ ክፋል ማእከላይ ባሕሪ ልኡላዊ ግዝኣታ ምዃኑ እትገልጽ ቱርኪ፣ ኣብ ልዕሊኣ ንዝውሰድ ስጉምቲ መልሰ ግብሪ ክትህበሉ ምዃና ክተጠንቅቕ ጸኒሓ ኣላ። በዚ ድማ ኣብ መንጎ ኤውሮጳዊ ሕብረትን ቱርክን ዝጸንሐ ዘይምቅዳው መሊሱ ክገድድ ከም ዝኽእል ናይ ቀረባ ተዓዘብቲ ይእምቱ። ቱርኪ ስደተኛታት ሶርያ ናብ ኤውሮጳ ክሰግሩ ዶባታ ድሕሪ ምኽፋታ፣ ምስቲ ሕብረት ዝጸንሓ ዘይምቅዳው ከም ዝዓረገ ኣይርሳዕን። ኣብ ሶርያ ንሰራዊት ሩስያን ቱርክን ዒላማ ዝገበረ ሽበራዊ መጥቃዕቲ ተኻይዱ። በቲ ብ14 ሓምለ ኣብ ዞባ ኢድሊብ ዝተፈጸመ መጥቃዕቲ ቦምብ ቁጽሮም ብልክዕ ዘይተነጸረ ወተሃደራት ክልቲአን ሃገራት ከም ዝቖሰሉ ሚኒስትሪ ምክልኻል ሩስያ ሓቢሩ። ኣብ ዞባ ኢድሊብ ድሕሪ ዝተበጽሐ ስምምዕ ምቁራጽ ተኹሲ ሩስያን ቱርክን ኣብቲ ዞባ ሓባራዊ ወተሃደራዊ ኮለላታት የካይዳ ምህላወን ዝፍለጥ እዩ። በዚ ድማ እቲ ሽበራዊ መጥቃዕቲ ነቲ ወተሃደራዊ ምንቅስቓስ ንምቅዋም ዝዓለመ ክኸውን ከም ዝኽእል ግምታት ኣሎ። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ ዕጡቓት ወገናት ሶርያ ክኾኑ ከም ዝኽእሉ እዩ ዝእመት። እዚ ሓድሽ መጥቃዕቲ ንጸጥታዊ ኩነታት ዞባ እድሊብ መሊሱ ኣኽሪርዎ ከም ዘሎ ናይ ቀረባ ተዓዘብቲ ሓቢሮም። ኣብ 2011 ዝተወልዐ ግጭት ሶርያ ገና ሰላማዊ ማዕልቦ ክረክብ ኣይከኣለን ዘሎ። ትማሊ 14 ሓምለ ኣብ ጽዑቕ ምንቅስቓስ ዝረኣየሉ ጫፋት ከተማ ካይሮ፣ ግብጺ፣ ኣብ መስመር ነዳዲ ብዘጋጠመ ከቢድ ሓደጋ ባርዕ ሰብኣውን ንዋታውን ጉድኣት ወሪዱ። በቲ ሓደጋ ብውሕዱ 17 ሰባት ከም ዝቖሰሉን ዓሰርተታት መካይን ከም እተቓጸላን ማዕከናት ዜና ንመግለጺ ሰብ መዚ ግብጺ ብምጥቃስ ሓቢረን። ላሕኩ ነዳዲ ጠንቂ እቲ ባርዕ ምንባሩ እቲ ሓበሬታ ብተወሳኺ ኣፍሊጡ። ይኹን እምበር ምኽንያት ናይቲ ላሕኩ ዛጊት ከም ዘይተነጸረን ንምፍላጡ መርመራ ይካየድ ከም ዘሎን ተገሊጹ። ናይ መወዳእታ ዜና። መንነቶም ዘይተፈልጠ ዕጡቓት ትማሊ 14 ሓምለ ኣብ ዞባ ባሎቺስታን ናይ ፓኪስታን ብዘካየድዎ መጥቃዕቲ ፈኲስ ብረት ብውሕዱ ሸሞንተ ወተሃደራት እታ ሃገር ከም እተቐትሉ ተቓሊሖም። በቲ ፍጻመ ሓያሎ ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ጸጥታዊ ዘይምርግጋእ እቲ ዞባ መሊሱ ከም ዝበኣሰ ገሊጾም። ናይቲ መጥቃዕቲ ሓላፍነት ዝወሰደ ኣካል ዛጊት የለን። ቀንዲ ንግዳዊ ማእከል ፓኪስታን ናብ ዝኾነ ዞባ ባሎቺስታን ሽበራዊ መጥቃዕትታት ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት፣ ብሰንኩ ሰብኣውን ጸጥታውን ክሳራታት ክወርድ ምጽንሑ የረድኡ። ዝኸበርኩም ተዓዘብትና፣ ንሎሚ ምሸት ዝተዳለወ ዜና ኣብዚ ይፍጸም። ብሩኽ ለይቲ።